ሰላም ኣብዚ ዘለኹም ሰላም ክትሉ እንዳትስበኹ ሎሚ ድማ እኩብ ግጥምታት ናይ ብርሃነ ገብረ ህይወት ድምፂ ልቢ ትብል እያ ሓንቲ ካብተን ዝፈተኽዎን ከዓኒ ሼር ክብለልኩም እዩ እሳ ድማ ደንግፀለይ ውሕጅ ትብል እያ ኣብቲ ፃሕቶ ማዕቀሊ ዘይብሉ ኣይሂማዩ ኣብ ዝባነይ ፀህዩ ይኣኽለኒ ምሕቅብካ ብቑሪ ኣይትኾነኒ ንሞት ቀታሊ የተዋህለለ ፀገም ኣኽቢደ የሰኸም ብድፊኢት መገሻይ ስንቂ ዘይተታሕዞ ብናፍቖት ልቢ ፉናት ናብ ዘላቶ ደፊረ ከይፍትን ኣበይ ዘሎ ሓይሊ ክሳብ ትዝሕልከ ካበይ ይምፃ ዓቕሊ ከመይ ኢሎሞ ክፅበእ በቲ ትነቕነሉ ገና እናሰረበ ኣለካ ድዩ ዋኔን ከምዚ ኸማይ ተውፅኣሉ ተሃን ደው ግዳ ዘይትብል ሽግር ዘይትሕልፍ ሓንሳብ እውን ተስተንፍስ ካብ ጉዕዞ ተዕርፍ ውሽጢ ኳኳ ርቡፅ ዝመስል እንህንዶ ንደገ ይግንፍል ህንጢነትካ ይንበብ ብማዕዶ ስርስርካ ንኹሉ የግህዶ እናፈለጥካ ደኣ ብሃምኢ ትኸውን ሓደ እንድዩ ቋንቋ ንምንታይ ትጭክን ብርሃን ጠሊምዋ ረኣያ እዛ ምድሪ እዚ መንገደይ እውን ኣይተላዕሎ ዝድሪ ሓቂፋ ፉነተይ ከተማሙቐኒ ኣይክትርሕቀነን እዩ ጥራይ ኣስክረኒ